ኣሜን። ሃሌሉያ። መዝሙር 133። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ፣ ኣብ ጭሕሚ ኣሮን፣ ናብቲ ሰፈር ዝልብሱ ዝወርድ እዩ። እግዚኣብሄር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። መዝሙር 134። እንሆ ኣቱም ብለይቲ ኣብ ቤት እግዚኣብሄር እትቖሙ ኩልኹም ባሮት እግዚኣብሄር ንእግዚኣብሄር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሄር ከኣ ባርኽዎ። ሰማይን ምድርን ዝገበረ እግዚኣብሄር ካብ ጽዮን ይባርኽካ። ሃሌሉያ። ኣሜን። ሃሌሉያ። መዝሙር 137። ኣብ ጥቓ ርባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና። መሰንቆታትና ኣብቲ ኣብኣ ዘሎ ዑበላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ። እቶም ሰቀይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ገርና እሞ መዝሙር እግዚኣብሄር ኣብ ምድሪ ጓና ክንዝምር? የሩሳሌሜ፣ እንተ ረሲዐክስ የማነይቲ ኢደይ ትረስዓኒ። እንተ ዘይዘኪረኪ፣ ንኢየሩሳሌም ከኣ ኣሕሊፈ ኩሉ ሓጎሰይ እንተ ዘይገረያስ፣ መልሓሰይ ኣብ ትንሓገይ ትጣበቕ። ኦ እግዚኣብሄር፣ ነቶም ኣፍርሱ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም። ኣቲ ክትዓንዊ ዘለኪ ጓል ባቢሎን፣ ሕነ እቲ ዝገበርክና ዝፈድየኪ ምስጉን እዩ። ንሕጻናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። መዝሙር 138። ብምሉእ ልበይ ኣመስግነካ፣ ኣብ ቅድሚ ኣማልኽትኻ ምስጋና እዝምር። ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕካኒ፣ ንነፍሰይ ኣበርታዕካያ። ጐይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሄር ዓብዪ እዩ እሞ፣ ብዛዕባ መገድታት እግዚኣብሄር ክዝምሩ እዮም። እግዚኣብሄር ልኡል እዩ እሞ፣ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ኵራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሄር ክፍጽመለይ እዩ። ጐይታየ፣ ጸጋኻ ንዘለኣለም ይነብር፣ ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። መዝሙር 141። ጐይታየ፣ ናባኻ እእዊ ኣለኹ፣ ቀልጢፍካ ምጸኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀፊር ግበረሉ፣ ደገ ኸናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ፣ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይውቅዓኒ፣ ለውሃት እዩ፣ ይዝለፈኒ፣ ዘይቲ ርእሲ እዩ። ርእሰይ ኣይእበዮ፣ ጸሎተይ ግና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሄር ጐይታየ፣ ኣዒንተይ ናባኻ እየን፣ ናባኻ እውከል ኣለኹ። ንነፍሰይ ኣይትኽዓዋ፣ ካብቲ ዘጻወዱለይ መጻወድያ፣ ካብ መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መጻወዲኦም ይውደቑ። ሃሌሉያ። ኣሜን። ሃሌሉያ። መዝሙር 142። ብዓውታ ናብ እግዚኣብሄር እእዊ፣ ብድምጸይ ናብ እግዚኣብሄር እምህለል ኣለኹ። ጓህየይ ኩሉ፣ ጓህየይ ኣብ ቅድሚኡ እዩ፣ ሽጋረይ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማህመነ መገደይ ፈለጥካ። ኣብታ ዝሓልፋ መገዲ መፈንጠራ ሓብኡለይ። ኣብ የማነይ ጠምት እሞ ርአ፣ ዝፈልጠኒ የልቦን፣ መዕቆቢ ሰኣንኩ፣ ነፍሰይ ግዲ ዝገብረለይ ኣልቦን። ኦ እግዚኣብሄር፣ ናባኻ ኣእወኹ፣ ንስኻ መዕቆብየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣውያተይ ስማዕ፣ ሓይሎምኒ እዮም እሞ፣ ካብ ሰጎግተይ ኣናግፈኒ። ንስምካ ከማሱስ ንነፍሰይ ካብ ማእሰርቲ ኣውጽኣያ። ሰናይ ክትገብረለይ ኢኻ እሞ፣ ጻድቃን ክኸብኑ እዮም። ሃሌሉያ። ኣሜን። ሃሌሉያ። ሃሌሉያ። ነፍሰየ ንእግዚኣብሄር ኣመስግኒ። ብህይወተይ ከለኹ ንእግዚኣብሄር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ፣ በቲ ክረድእ ዘይከኣል ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ። በታ መዓልቲ እቲኣ ሃቐኑ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፍኡ ኸኣ እግዚኣብሄር ኣምላኽ ዝገበረ ሰብ ብጹእ እዩ። ንሰማይን ምድርን ንባሕርን ኣብኡ ዘሎ ኹሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም፣ ንሱ እዩ። እግዚኣብሄር ንእሱራት ይፈትሖም፣ እግዚኣብሄር ነዒንቲ ዕዉራት ይኸፍተን፣ እግዚኣብሄር ንዝደነኑ የቕንዖም፣ እግዚኣብሄር ንጻድቃን የፍቅሮም፣ እግዚኣብሄር ንስደተኛታት የዕቑቦም፣ እግዚኣብሄር ንዘኽታምን መበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ፣ ወጽዮን ኣምላኽኪ ንውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። መዝሙር 147። ሃሌሉያ። ንኣምላኽ ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም ተሰብሩ ይፍውስ፣ ነቑሳሎም ይዘንን፣ ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጎይታና ዓብዪ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ረሲኣን ግና ምድሪ የውድቖም። ንእግዚኣብሔር ብምውሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደመና ዘጎልብብ፣ ንምድሪ ዝናም ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዝምህለሉ ጨጫውቲ ኳዃትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጎስን። እግዚኣብሔር በቶም ዝፈርህዎ ንጸጋኡ ንዝጽበዩ ይሕጎስ። መሃርሃር መዓጹ ክጽንዑ ንደቅኺ ኣብ ማእከልኪ ባሪኽዎም እዩ እሞ። ወኢየሩሳሌም ንእግዚኣብሔር ኣመስግኒ፣ ወጽዮን ንኣምላክ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ ኣጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ። ንበረድ ከም ጸምሪ ይህብ፣ ንኣስሓትያ ከም ሓሙኽሽቲ ይብትኖ። ንመረዱ ከም ርፍራፍ ይድርብዮ። ኣብ ቅድሚ ቁሪ ከ መን ይቐውም? ቃሉ ይሰድድ እሞ የምክኾ፣ ንፋስ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን እግዚኣብሔር ነገረ፣ ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌሉያ። ኣሜን። ሃሌሉያ። መዝሙር 48። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ፣ ኣትን ጸሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር የመስግንዎ፣ ንዘለኣለመ ዓለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኑ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲህ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ። ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ኣሜን። ክፍልታት ጸሎት። እንሆ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ርዕድን ቅጥቀጥን ኣለኹ። ግንከ ነፍሰየ ገና ኣብ መሬት ትነብሪ ካብ ሃለኽስ ተነስሒ፣ ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የለን እሞ፣ ካብ ድቃስ ትህኪት ተንሲእኺ ናብ መድሕኒኺ ብንስሓ ኣምላኸይ መሓረንን ኣድሕነንን እናበልኪ ተማሕጸኒ። ስብሃት ለኣብ ወወልድ ወመንፈስ ቅዱስ። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንሲ፣ ንነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኪ ከለኺ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናውቃዕኩ፣ ኦ ኣምላኽ፣ ኣነ ገበነኛ እየ፣ ይቕረ በለለይ እብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕሊናይ ከም ማዕበል ዝገማጠል ክፉእ ሓሳባት ካበይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምንን ኣላዪት ኣደ ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጐይታ የሱስ ክርስቶስ ተስፋይ ኢኺ። ኦ ጐይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጐይታይ፣ ነቲ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጐይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጐይታ፣ ብሩኽ ኢኻ እሞ ባርኸን። ብሩኽ ኢኻ እሞ ፍርድኻ መሃረኒ። ኦ ጐይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጐይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጐይታ፣ ምሕረትካ ንዘለኣለም ይነብር። ኦ ጐይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጐይታይ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጐይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም። ኣሜን። ኦ ልዑል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ እዘንቱ። ሃሌሉያ። ውዳሴ ሥሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያዋንን ሙታንን ክፈርድ ከም ብሓድሽ ብኽብሪ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን፣ ሎምን ኩሉ ሳዕን ንዘለኣለመ ዓለም ኣሜን። ኦ ሥሉስ ቅዱስ መሓረና፣ ኦ ሥሉስ ቅዱስ መሓረና፣ ኦ ሥሉስ ቅዱስ ባርኸና። ኦ ጐይታ፣ ሓጢኣትና ሕደገልና፣ ኦ ጐይታ፣ በደልና ይጸብጽበልና፣ ኦ ጐይታ፣ ኣበሳና ይቕረ በለልና፣ ኦ ጐይታ፣ ንሕሙማት ንስኻ ኣብጽሓዮም እሞ፣ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ፣ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና ልማናና፣ ንጹህ ዝኾንካ ጐይታ መሓረና። ኦ ካብ ሓጢኣት ጐይታ ርድኣና ልማናና ከኣ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና፣ ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ፣ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎት ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጐይታ ለምንና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጐይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ፣ መድሕን ዓለም ስለ ዝወለድክናን መጺኡ ኸኣ ነፍስና ስለ ዘድሓነናን ነመስግነኪ። ኦ ጐይታናን ንጉስናን መድሓንናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ጻድቃን ዕልልታኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጐይታ ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ሰላማዊት ለይቲ ሃበና፣ ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ፣ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብእኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን። ኣሜን። ብድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት እተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ሓዘንን ስቅያት ድብር ንድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ። ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ፣ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ከም ብሓድሽ ኩሉን ዝሕ እግዚኣብሔር ኣቦ ጐይታናን መድሓኒናን ኢየሱስ ክርስቶስ ንልምን ኣለና። ንውሓት ለይቲ ስለ ዝሓለወና ነመስግኖ ኣለና። ካብ ጸልማት ናብ ብርሃን፣ ካብ ጥፍኣት ናብ ህይወት፣ ካብ ድንቁርና ናብ ፍጹም ፍልጠት ኣብጺሑና እዩ። ምሉእ መዓልቲ ድማ ብኹሉ ሰላምን ጥዕናን ክሕልወናን ንህዝቡ ኸኣ ብሓይሊ መላእኽቲ ክሓጽርን ንልምኖ ኣለና። ነዚ ዘለኩሉ ግብረ በረከት ስልጣን በቱ እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ። ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ፣ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እትሕዝ ጐይታ፣ ንውሓት ለይቲ ዝሓለኸና ንስኻ ኢኻ እሞ፣ ምሉእ መዓልቲ ድማ ብኹሉ ሰላምን ምድሓንን ከም እንውዕል ግበረና። ኦ ንኹሉ እትሕዝ ጐይታ፣ ርሕሩሕ መራሒ መልኣክካ ስደደልና፣ ከም ዕቤት ፍቕርኻ ዕረበለልና፣ ከም ብዝሒ ምሕረትካ ድማ ኣበሳና ደምስስ። ካባና ንሓደግካ ካብ ጸጋኻ ውጹእን ፍሉይን ኣይትግበር፣ ምእንቲ እቲ ኣብ ልዕሌና ዝሰምዕ ዓብዪ ስምካ ኢልካ ይቕረ በለልናን ኣይትሕደገናን። ኣብ ቅድሜኻን ኣብ ቅድሚ ክርስቶስ ወድኻን ሞገስ ክንረክብ ሃበና። ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ኣለም። ናይ ሰርኪ ሊጦን። ኦ ኣብ ኪሩቤል እተንብር ኣምላኽና፣ ብመላእኽቲ እትምስገንን እትውደስን፣ ናብ ቅዱስ ማህደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስና ናስብ፣ ናይ ሰርኪ ምስጋና ክንውፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማይ ምስጢርካ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭንናቕን ብዘይ ስዕረትን ብዘይ መዕንቀፍን ሓሉና። ኣእጋርና ካብ ምንድላጽ፣ ኣዒንትና ድማ ካብ ንብዓት፣ ንነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ፣ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ይእዜኒ ወዘልፈ። ለዓለመ ዓለም። ኣሜን። በእንተ ሥላሴ እግዚኦ ተሣሃለነ። በእንተ ሥላሴ እግዚኦ ተሣሃለነ። በእንተ ሥላሴ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለሐቀፋከ እግዚኦ ተሣሃለነ። በእንተ አጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሰዓማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ተእኅዞትከ እግዚኦ ተሣሃለነ። በእንተ ጽፍዓትከ እግዚኦ ተሣሃለነ። በእንተ ዘሰለቡ ክዳነከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ኵርዓትከ እግዚኦ ተሣሃለነ። በእንተ ቀኖትከ እግዚኦ ተሣሃለነ። በእንተ ስቅለትከ እግዚኦ ተሣሃለነ። በእንተ ሞትከ እግዚኦ ተሣሃለነ። በእንተ ርግዘተ ገቦከ እግዚኦ ተሣሃለነ። በእንተ ውኅዘተ ደምከ እግዚኦ ተሣሃለነ። በእንተ ግንዘትከ እግዚኦ ተሣሃለነ። በእንተ ዝኅርከ እግዚኦ ተሣሃለነ። በእንተ ብካያ ለእምከ እግዚኦ ተሣሃለነ። በእንተ ሐዘና ለእምከ እግዚኦ ተሣሃለነ። በእንተ ገዓራ ለእምከ እግዚኦ ተሣሃለነ። በእንተ ትንሣኤከ እግዚኦ ተሣሃለነ። በእንተ ዕርገትከ እግዚኦ ተሣሃለነ። በእንተ ሥጋከ ወደምከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ ተሳሃለኒ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሳሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሳሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሳሃለነ። ኦ ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በኣጽርቅት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ ኣመ ሰሙን ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘልህቀ በበህቅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኣዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠመቅከ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲኣነ። አምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአንሰሰውከ ውስተ ዓለም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘኀፀብከ እግረ አርዳኢከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ አይሁድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መልታሕቴከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተኰራዕከ ርእሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአስተብቍዑከ ዘተቄጸሉከ ኣክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘጾሩከ መስቀለ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘቀነዉከ እደዊከ ወእገሪከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘሰቀሉከ ዲበ ዕፅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአስተዩከ ቢራ ዘምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተዐገሥከ ጽዕለተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘጥዕምከ ሞተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘረገዙከ ገቦከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአፍሐስከ ደመ ወማየ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአውረዱከ እመስቀል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘወደዩከ ውስተ ዝኅር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተንሣእከ በሣልስት ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘዐረገ ውስተ ሰማያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘፈኖከ መንፈሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም ወእሙ ለእግዚእነ መድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኃ ለእመ ጸባኦት ንጉሥ። እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያምሃ በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሥዕላ ለቅድስት ድንግል መርዓተ አብ ወእመ በግዑ። አንቲ ማርያም ብሩክት አንቲ ማርያም ሠናይት አንቲ ማርያም ወብሩክ ፍሬ ከርሥኪ። መድኃኔ ኵሉ ዓለም። ኤሎሄ ኤሎሄ ዘአመ ትቤ በጽራሕከ ተማኅፀነ ምህላነ ስማዕ አምላክነ። እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ ኃጣውኢነ። አልብነ ረዳኤ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ኢነአምን። ወለጻድቃንሰ እምግባሮሙ ትምህሮሙ ለነሰ ለእለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ መሃሪ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህልከ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህልከ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ናዕርግ አኮቴተ። መሃረነ መሃሪ ኃጢአተነ አስተስሪ። ወአድኅነነ። ተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክነ ወመድኃኒነ ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። እምኀቤ ውእቱ ሣህል። ሃሌሉያ መሃረነ አብ መሃሪ። ወተሣሃለ። አብ ሣህለከ መሃሪ። ኢታጥፍአነ ተዘኪረከ ዘትካት። ምሕረት። እስመ መሃሪ አንተ። ብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድኅን። ዘውስተ አድኅኖ። አምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ስብሐት ሎቱ ይደሉ። ሃሌሉያ አኮቴት ሎቱ ይደሉ። ሃሌሉያ ለክርስቶስ ለእግዚአ ኩሉ። ሃሌሉያ ሃሌሉያ። መኑ ተስፋየ። እግዚአብሔር። ውስተ እዴከ እግዚኦ አማኀፅን ነፍስየ። ኀበ አምላከ ምሕረት። አማኀፅን ነፍስየ። ኀበ ንጉሠ ስብሐት። አማኀፅን ነፍስየ። በእግዚእየ ወአምላክየ። አማኀፅን ነፍስየ። እምኩሉ ምግባረ እኩይ አድኅና ለነፍስየ። አምላከ ምሕረት። አማኀፅን ነፍስየ። ንጉሠ ስብሐት። አማኀፅን ነፍስየ። ወአምላክየ። አማኀፅን ነፍስየ። ኩሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማኀፅን ነፍስየ። ኀበ ንጉሠ ስብሐት። አማኀፅን ነፍስየ። በእግዚእየ ወአምላክየ። አማኀፅን ነፍስየ። እምኩሉ ምግባረ እኩይ አድኅና ለነፍስየ። ንስአሎ። ናስተምህሮ። አምላክነ ጻድቅ እስመ ጽድቅ ቃሉ። ዘይክል ኩሎ ወአልቦ ዘይሰአኖ። ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ይክል ኩሎ ወአልቦ ዘይሰኣኖ። ኣምላከ ነዳያን ናዛዜ ሕዙናን። ንሕነ ኀቤከ ተማሕፀነ። ዘይክል ኩሎ ወአልቦ ዘይሰኣኖ። ኣምላከ ነዳያን ወተስፋ ቅቡፃን። ንሕነ ኀቤከ ተማሕፀነ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ። እማእከሌነ ይትረኃቅ። ምጥማተከ እምኔነ። ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድረ አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት። ንዑ ንስግድ ኩልነ ኀበ ማርያም። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ። ትንሣኤ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ። ድንግልና ቲሃ ክልኤቲ ዛቲ ይእቲ ትንቢቶሙ ለነቢያት ሞገስ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ ወአምላክነ መድኃኒነ ኢየሱስ ክርስቶስ የሃሉ ማእከሌነ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ። መሐረነ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሓረነ ክርስቶስ። እንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን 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 መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። እግዚኦ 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 መሐረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ ሣህሎ። ሰአሊ ለነ ማርያም ለለ ሰዓቶ ተግባረ እደዊሁ ለወልድኪ ንጥፋእ በከንቱ ኵሎ መዓልተ ወኵሎ ሌሊተ ብዙኀ ኃጢአተ ዘገበርነ በእንተ ማርያም እምከ መሐሪ ስረይ ለነ። እግዚኦ አውርድ ምሕረተከ በላዕሌነ። እግዚኦ አቁርር መዓተከ እምላዕሌነ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ አዕርግ ነፍሳተ አግብርቲከ ወአእማቲከ ኵሎሙ። እግዚኦ አዕርግ ነፍሰ አቡነ ሊቃነ ጳጳሳት አባ እንጦንዮስ። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ትገባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። ንሰብ ነነዌ ከም ተቐበልካሎም፣ ተቐቢልካ ድማ ከም ዝመሓርካዮም፣ ንዓና ድማ ጾምና፣ ጸሎትና፣ ምህልላና ተቐበለልና። ኣሜን። ተቐቢልካ ድማ ምሕረት ዘውርድ፣ ሰላምካ ዘምጽእ፣ ሓጢኣትና ዝድምስስ፣ መወዳእታና ዘጸብቅ ግበረልና። ኣሜን። ከምቲ ሰብ ነነዌ ንስኻ ከም ትርእዮን ንስኻ ከም ትሰምዖን ገሮም ዝጾሙን ዝጸለዩን፣ ጾምና ጸሎትና ድማ ንስኻ ትርእዮ፣ ንስኻ ትቕበሎ ግበረልና። ኣሜን። ብእምነት ተመሊእና፣ መንፈስካ ተመሪሕና ክንጾም እሞ፣ ከምቲ ሰብ ነነዌ እተማሕርሉ በዚ ጾም እዚ ድማ ክንመሓረሉ ንስኻ ሓግዘና። ኣሜን። ነፍሲ ኣቦና ቅዱስ እንጠንዮስ ድማ ናይ ነፍሲ ዕረፍቲ ሃበልና። ኣሜን። ምስ ቅዱሳንካ ኣቐምጠልና፣ በረኸቶምን ረድኤቶምን ድማ ክፈለና። ኣሜን። ሓላዊ መራሒ ኣቦ ዘይብልና ከይንተርፍ ድማ ብቕኑዕ ዝመርሕ ሓቀኛ ኣቦ ክትበና ድማ ንልምነካ። ኣሜን። ንሕና ድማ እግዚኣብሔር ኣምላኽና ተመራሕቲ፣ ተጓሰይቲ፣ ኣብ ሓቂ ተመላለስቲ ድማ ግበረና። ብኢድ መላእኽትኻ ሓልወና፣ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ኣብ ሽግር፣ ኣብ ጸበባ፣ ኣብ መከራ ዘለዉ ናብ ራህዋ ናብ ሰላም ኣሰጋግረልና፣ ውግእን ወረ ውግእን ኣቑረልና። ዘሎ ሕማም ኣርሒቕካ ምሕረትካ ኣውርደልና። ኣሜን። ዝወለድናዮም ይዕበየልና፣ ንዓኻ ዝኾኑ ግበረልና። ዝወፈሩ ዳሕን የእትወልና፣ ዝገሹ ዳሕን ምለሰልና። ኣብ ዓለም ሰላም፣ ኣብ መንጎ ደቂ ሰባት ፍቕሪ ኣንግሰልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና፣ ንሕና ንዝበደሉና ከም ዝሓደግና፣ በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ። ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። እግዚኣብሔር ምሳኺ እዩ፣ ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ቅዱስ ቅዱስ መሐረነ ኦ ስሉስ ቅዱስ መሐከነ ኦ ስሉስ ቅዱስ ተሳሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልይልናን ለምንልናን። ሓጢኣትና ክሓድገልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለኣለም ዓለም። ተንሥእ ለጸሎት ተሳሃለነ ሰላም ለኩልክሙ። ምስለ መንፈስከ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንንጹሃን ሃዋርያትካን ነዚ ንስኻትኩም ትርእዩ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን፣ ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘሎ ኣዕይንትኹምን ዝሰምዓ ዘሎ ኣእዛንኩም ብፁዓት እየን ዝበልካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ለዋነ ለሰሚዐ ወንጌል ቅዱስ። አጽንዕዋ ለጥበብ ከመ ይጥምዓ እግዚአብሔር ወይትሐጐሎ እምፍኖተ ጽድቅ ሶበ ነደት ፍጡነ መዓቱ። አጽንዕዋ ለጥበብ ከመ ይጥምዓ ወይትሐጐሎ እምፍኖተ ጽድቅ ሶበ ነደት ፍጡነ መዓቱ። አጽንዕዋ ለጥበብ ከመ ይጥምዓ እግዚአብሔር ወይትሐጐሎ እምፍኖተ ጽድቅ ሶበ ነደት ፍጡነ መዓቱ። አጽንዕዋ ለጥበብ ከመ ይጥምዓ እግዚአብሔር ወይትሐጐሎ እምፍኖተ ጽድቅ ሶበ ነደት ፍጡነ መዓቱ። ሃሌሉያ። ቁሙ ወአጽምዑ ወንጌለ ቅዱሰ ዜናሁ። ለእግዚእነ ወመድኃኒነ ኢየሱስ ክርስቶስ። በአማን ቅዱስ። ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና። መንፈስካ ምርሓና፣ ብሓይልኻ ደግፈና። ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እዩ እሞ፣ መወዳእታ ኩልና ጸብቐልና። ከምቲ ንሰብ ነነዌ እተለመንካዮም፣ ንዓና ድማ ተለመነና። ከምቲ ንዓታቶም ዝመሓርካዮም፣ ንዓና ድማ እስኻ መሓረና። እስኻ እትሪኦ፣ እስኻ እትቕበሎ ጾምን ጸሎትን ምህላን ሱባኤን ግበረልና። ነፍሲ ኣቦና ቅዱስ እንጦንዮስ ድማ ናይ ነፍሲ ዕረፍቲ ሃበልና። ኣሜን። በረኸቶም ረድኤቶም ድማ ክፈለና። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። እምተጸጋ እግዚኣብሔር ምሳኺ እዩ፣ ደስ ይበልኪ፣ ሓጢኣትና ኣስተስርየልና፣ ናብ ፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስቶ ወጽድቆ ዘአወፈየኒ አወፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ኣውሎጂክሪዮስ ኦ ጐይታ፣ ካብ ወንጌል ማቴዎስ ወደ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግስቱ ንዘለኣለም ኣለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 12 ካብ ቁጽሪ 38 ክሳብ 43። ሽዑ ሓያሎ ካብ ጸሓፍትን ፈሪሳውያንን፣ "መምህር፣ ካባኻ ትእምርቲ ክንርኢ ንደሊ ኣለና" ኢሎም ናብኡ መለሱ። ንደሊ ኣለና ኢሎም መለሱ። ንሱ ግና መሊሱ በሎም፣ "ክፉእን ዘማውን ወለዶ ትእምርቲ ይደሊ፣ ብዘይ ትእምርቲ ነቢይ ዮናስ ድማ ካልእ ትእምርቲ ኣይወሃቦን። ዮናስ ኣብ ከብዲ ዓብዪ ዓሳ ሰለስተ መዓልትን ሰለስተ ለይትን ከም ዝገበረ፣ ከምኡ ኸኣ ወዲ ሰብ ኣብ ውሽጢ ምድሪ ሰለስተ መዓልትን ሰለስተ ለይትን ክገብር እዩ። ሰብ ነነዌ ብስብከት ዮናስ ተነሲሖም እዮም እሞ፣ ብመዓልቲ ፍርዲ ምስዚ ወለዶ እዚ ክትንስኡ ክኹንንዎ እዮም። እንሆ ካብ ዮናስ ዝዓቢ ኣብዚ ኣሎ። ንግስቲ ኣዜብ ጥበብ ሰሎሞን ክትሰምዕ ካብ ወሰን ምድሪ መጺኣ ነበረት እሞ፣ ብመዓልቲ ፍርድስ ምስዚ ወለዶ እዚ ክትትንስእን ክትኩንኖን እያ። እንሆ ካብ ሰሎሞን ዝዓቢ ኣብዚ ኣሎ። ርኹስ መንፈስ ካብ ሰብ ምስ ወጸ፣ ዕረፍቲ ደልዩ ኣብ ኣጻምእ ቦታ ይኾልል፣ ኣይረክብን ድማ። ሽዑ ናብታ ዝወጻኹላ ቤተይ ደኣ ክምለስ ይብል። ሰማይን ምድርን ክሓልፍ እዩ፣ ቃለይ ግን ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ንኣምን ቃለ ቅዱስ ወንጌል። ኪዳን ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ ድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ምስለ ነፍሰ ገብርከ አቡነ እንጦንዮስ ቅዱስ። እግዚአብሔር። ቅዱስ ኃያል ቅዱስ ሕያው ዘኢይመውት ዘተወልደ እማርያም። እምቅድስት ድንግል ተሣሃለነ። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘተጠምቀ በዮርዳኖስ። ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ የማነ አቡሁ ዳግመ ይመጽእ በስብሐት። ይኰንን ሕያዋነ ወሙታነ። ይስአለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ፣ ይእዜኒ ወዘልፈኒ። ለዓለም ዓለም። አሜን ወአሜን። ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ። ለእግዚአብሔር ይሃሉ ምስሌክሙ። ምስለ መንፈስከ። አእኩት ለአምላክ ርቱዕ ይደሉ። መድሓን ነብስናን ዝኾንካን ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዕልብናና ዘብራህኻልና ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኸኣ ነቲ ንጥፍኣት ተወፈየ ናይ ጥሰ መስቀል ወድኻ ኣድሓንካዮ። ብዘይጠፍእ ሓደስካዮ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ ብሞት ወድኻ እንተበጀኻዮ ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ጐይታ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስገኑኻ ኢኻ። ጐይታ ዘኣጋእዝቲ ብኣኮቴትን ማህሌትን ኩሉ ሳዕ ዘመስገኑኻ ናይ ክቡር ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ኣዕሩት ኣጥያት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ጐይታ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ጐይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ ነቶም እተሰዱ ዝቕበሎምን ዝረድኦምን ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ ንጥሙያት ዝሓሊ ንግፉዓት ዝብቀለሎም ዓርኪ ምእመናን ንጻድቃን ዝምስክረሎም ንንጹሃን ማደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳን ዘኽታማት ዝኣሊ ነታ ኣብ ምዕራብ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኽለ ቤተ ክርስቲያን ቁን መራህ ዝህብ ኦ ጐይታ ከየዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽንዓትን ዘለካ ንዘለኣለም ኣለም እግዚእነ ኢየሱስ ዘቦቱ ለከ ስብሐት ወኢዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ይደሎ ለአብ። ስብሐት ለወልድ ፈወሰነ እምጽኑዕ ሕማም። ይደሎ ለወልድ። ስብሐት ለመንፈስ ቅዱስ ለዘሐወጸነ። ይደሎ ለመንፈስ ቅዱስ። ኣሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ንሰብ ነነዌ ከም ተለመንካዮም ንዓና ድማ ተለመነና። ምሕረትካ ኣውርደልና። እስኻ እትሪኦ፣ እስኻ እትቕበሎ ጾምን ጸሎትን ምህላን ሱባኤን ግበረልና። ኣሜን። ቅዱስ እግዚኣብሔር ኣምላኽና፣ ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ኣጸብቐልና። ከምቲ ንሃዋ ነብሲ ኣቦና ነብሲ ባርያኻ ቅዱስ እንጠንዮስ ናይ ነብሲ ዕረፍቲ ሃበልና። ምስ በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ ኣንብረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኩን። ዕለት እንጌራና ሎሚ ሃበና፣ ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ እሞ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብሩኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ወመንፈስ ቅዱስ ኣሃዱ ኣምላክ ኣሜን። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። ነቶም ኩልኹም ኣብ ዝተፈላለየ ቦታ ኾንኩም ንምህልላ ንጸሎት ሓቢርኩምና ዘምሰኹም ኣቦታትን ኣዴታትን ኣሕዋትን ኣሓትን፣ ሰላም እግዚኣብሔር ንዓኻትኩም ኣብ ዘዘለኹሞ ይብጻሕኹም። ጾምና ይባርኸልና፣ ይቐድሰልና። ኣምላኽና ዝሪኦ፣ ኣምላኽና ዝቕበሎ ገርና ክንጾሞ ድማ እግዚኣብሔር ንኹልና ይሓግዘና። ንሰብ ነነዌ ዝተለመነ እግዚኣብሔር ንዓና ድማ ይለመነና። ኣብዛ ሰዓት እዚኣ ድማ እግዚኣብሔር ባዕሉ ንዓይ ንዓኹም ዝኸውን ክምህረና፣ ኣባይ ሓዲሩ ክዛረበና ኣብ ጸሎትኩም ዘኩርኒ። ኩልና ንእንሰምዕ ድማ እግዚኣብሔር ኣምላኽና ናይ መንፈስ መሳኹቲ ኣእዛንና ክኸፍተልና ድማ ሰናይ ፍቓዱ ይኹነልና። ምስዛ ዝተነበበልና ወንጌል ኣተሓሒዝና ካብ ትንቢት ዮናስ ክንርኢ ኢና፣ ከም ፍቓድ እግዚኣብሔር ኣምላኽና። ትንቢት ዮናስ ምዕራፍ 1፣ ምዕራፍ 2 እንተ ደኣ ርኢና፣ እግዚኣብሔር ኣምላኽ መጀመርያ ንዓ ንነነዌ ኣንጻራ ኣውጅ ኢሉ ምስ ለኣኾ ንዮናስ፣ ዮናስ ግና ኣብ ክንዲ ናብ ነነዌ ናብ ተርሴስ መርከብ ተሰቒሉ ገንዘብ ከፊሉ ክኸይድ ከሎ፣ ኣብ ማእከል ባሕሪ ድማ ማዕበል ልዕሊ ዓቕሞም ኮይኑ፣ ንሱ ከም ዝኸብለለ ምስ ፈለጡ ድማ ናብ ባሕሪ ተደርብዩ። ምዕራፍ 2 እንተ ርኢና ድማ እግዚኣብሔር ኣምላኽና ዓሳ ነባሪ ኣዳልዩ፣ ዮናስ ድማ ኣብ ከብዲ ዓሳ ነባሪ ሰለስተ መዓልትን ሰለስተ ለይትን ጸኒሑ፣ ኣብኡ ኮይኑ ድማ ከም ተማህለለ፣ መብጽዓ ከም ዝኣተወ እዩ ዝነግረና። ኣብታ ምዕራፍ 2 መወዳእታ ድማ እግዚኣብሔር ኣምላኽና ነቲ ዓሳ ኣንባሪ ኣብ ንቑጽ ምድሪ ክተፍኦ ከም ዝኣዘዘ እሞ፣ ኣብ ንቑጽ ምድሪ ድማ ድሕሪ ሰለስተ መዓልቲ ኣብ ከብዲ ዓሳ ምግባር ሰለስተ ለይትን ብህይወቱ ከም ዝተፍኦ እዩ ዝነግረና። እዚ እቲ ጉዕዞ ናይ ዮናስ ኮይኑ፣ ንሕጂ እንሪኦ ግና ምዕራፍ 3 ካብ ቁጽሪ 1 ክሳብ 5 ከንብብ እየ። ንዮናስ፣ ተንስእ ናብ ነነዌ፣ ናብታ ዓባይ ከተማ ኺድ፣ ኣነ ዝእዝዘካ ኸኣ ኣውጀላ ዝብል ቃል እግዚኣብሔር ካልኣይ ግዜ መጾ። ዮናስ ከምቲ ቃል እግዚኣብሔር ተንስአ፣ ናብ ነነዌ እውን ከደ። ነነዌ ግና ኣዝያ ዓባይ ከተማ፣ መገዲ ሰለስተ መዓልቲ እያ። ዮናስ ናብታ ከተማ ክኣቱ መገዲ ሓንቲ መዓልቲ ጀመረ እሞ፣ ነነዌ 40 መዓልቲ ጸኒሓ ክትግምጠል እያ ኢሉ ኣወጀ። ሰብ ነነዌ ኸኣ ንኣምላኽ ኣመኑ። ጾም ድማ ኣወጁ፣ ካብ ዓበይቶም ክሳብ ንኣሽቶም እውን ካሻ ተኸድኑ። ከም ፍቓድ እግዚኣብሔር ኣምላኽና፣ መዛረቢት ኣርእስትና እምበኣር፣ እታ ቁጽሪ 5 ኮይና፣ ሰብ ነነዌ ብኣምላኽ ኣመኑ፣ ጾም ድማ ኣወጁ፣ ካብ ዓበይቶም ክሳብ ንኣሽቶም እውን ካሻ ተኸድኑ። እግዚኣብሔር ኣምላኽና ንዮናስ ልክዕ ከምታ ቀዳመይቲ ድሕሪ ሰለስተ መዓልትን ሰለስተ ለይትን ካብ ከብዲ ዓሳ ብህይወት ምውጽኡ፣ ተንስእ፣ ናብ ነነዌ፣ ናብታ ዓባይ ከተማ፣ ኣነ ዝእዝዘካ ኣዋጅ ኣውጀላ ዝብል ካልኣይ ግዜ መልእኽቲ ምስ መጾ፣ ዮናስ ግና ከይተማተአ፣ ከምቲ እግዚኣብሔር ዝበሎ ተንስአ፣ ናብ ነነዌ ድማ ተጓዕዘ። ነነዌ ድማ ኣዝያ ዓባይ ከተማ፣ መገዲ ሰለስተ መዓልቲ ከም ዝነበረት፣ ዮናስ መገዲ ሓንቲ መዓልቲ ምስ ከደ፣ ነነዌ ድሕሪ 40 መዓልቲ ጸኒሓ ክትጠፍእ እያ ኢሉ ኣወጀ። ናይ ሰብ ነነዌ ብጣዕሚ እዩ ዝገርም። ሰብ ነነዌ ሰሚዖሞ ዘይፈልጡ መልእኽቲ ምስ መጾም፣ ንስኻ መን ኢኻ? እቲ ዝለኣኸካኸ መን እዩ? ከይበሉ ዘይኣምኑ ዝነበሩ፣ ንእግዚኣብሔር ዘይፈልጡ ዝነበሩ፣ ጋሻ ዘረባ ሰሚዖም፣ እቲ ካብ ዮናስ ዝወጸ ቃል ምስ ሰምዑ፣ ብኡ ንብኡ መጀመርያ እንታይ ገበሩ እዩ ዝብለና? ኣመኑ። ምኽንያቱ ከይኣመንካ ክትጸውም፣ ከይኣመንካ ክትጽሊ፣ ከይኣመንካ ሱባኤ ክትኣቱ፣ ከይኣመንካ ድማ ሓንቲ ነገር ክትገብር ስለ ዘይትኽእል፣ መጀመርያ ንእግዚኣብሔር ኣመኑ። ምስ ኣመኑ ድማ እንታይ ገበሩ እዩ ዝብለና? ብኡ ንብኡ ድማ ጾም ኣወጁ። ኣሚኖም፣ ጾም ኣውጆም፣ ናይ ሓዘኖም፣ ናይ ጣዕሰኦም፣ ናይ ምምላሶም ምልክት ድማ እንታይ በሉ? ዝዓበየ ዝነኣሰ ኩሉ እንታይ ይኹን? ካሻ ይከደን በሉ። ኩሎም ድማ ካብ ህፃውንቶም ክሳብ ዓበይቶም ድማ ክሻ ተኸድኑ። መጀመርያ እንታይ ገሮም? ኣሚኖም። ብድሕሪኡ ድማ ጾም ኣውጆም። ድሕሪ እዚ ድማ ኩሎም ካብ ዓበይቶም ክሳብ ንኣሽቶም ድማ ክሻ ተኸድኑ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ብሰብ ነነዌ ኣይኮንናን ክንዛረብ። እግዚኣብሄር ሎሚ ንሰብ ነነዌ ኣይኮነን ክዛረቦም። እዚ ኣዋጅ እዚ ሎሚ ንሰብ ነነዌ ኣይኮነን። እዚ ኣዋጅ እዚ ሎሚ ንኹሉ እዩ። እዚ ኣዋጅ እዚ ሎሚ ንዓይ ንዓኹም እዩ። እዚ መልእኽቲ ንሪኦ ዘለና ናብ ዘይኣምኑ እዩ ተላኢኹ። ሎሚ ግና ናብ ኣመንቲ እዩ ዝለኣኸና ዘሎ። ሎሚ ግና ናብ ተጠመቕና እዩ ዝለኣኸና ዘሎ። ሎሚ ግና ናብቶም ክርስትያን እንበሃል እዩ እዚ መልእኽቲ እዚ ወይ ድማ እዚ ኣዋጅ እዚ ዝለኣኸና፣ ኣባና እውን ዝእወጅ ዘሎ። ሎሚ ሓጢኣትና፣ ሎሚ ኣበሳና ካብ ሰብ ነነዌ ተዘይከፊኡ፣ ካብ ሰብ ነነዌ ተዘይበዚሑ፣ ካብኣቶም ዝሓይሽ ዋላ ሓደ የብልናን። ሓጢኣትና ንዓታቶም ካብ መሰለ፣ ኣበሳና ድማ ንዓታቶም ካብ መሰለ። ሎሚ እግዚኣብሄር ኣምላኽና ዝደሊ ዘሎ ድማ እንታይ እዩ? ምምላስና ድማ ከም ሰብ ነነዌ ክንከውን ይደልየና ኣሎ። እዚ ጾም እዚ ናይ ምሕረት ጾም እዩ። ብናይ ሰለስተ መዓልቲ ጾም ዓብዪ ምሕረት እግዚኣብሄር ዝተራእየሉ፣ ምሕረት እግዚኣብሄር ዝተኣወጀሉ እዩ እሞ፣ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ እውን ንሕና ዓቢ ምሕረት እግዚኣብሄርን ረድኤት እግዚኣብሄርን ንደሊ ኣለና እሞ፣ ቤተ ክርስቲያን ነዚ ናይ ምሕረት ጾም ዝኣወጀቶ ንምንታይ እዩ እንተ ደኣ ኢልና፣ ንሕና እውን ምሕረት ካብ ኣምላኽ እንረኽበሉ እዩ። ብሓጢኣትና ንሰብ ነነዌ ካብ መሰልና፣ ሎሚ ብምምላስና ድማ ንሰብ ነነዌ ክንመስል እሞ፣ እቲ ንሰብ ነነዌ ዝመሓረ እግዚኣብሄር ሕጂ እውን ንሱ እዩ እግዚኣብሄር። እግዚኣብሄር ኣይልወጥን እዩ። እግዚኣብሄር እግዚኣብሄር እዩ። ትማሊ ንሱ፣ ሎሚ ንሱ፣ ጽባሕ ንሱ፣ ንዘለኣለም ኣለም ድማ ንሱ እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ልዕሊ 120,000 ተቐማጦ ከም ዝነበርዋ እዩ ንከተማ ነነዌ ዝነግረና። ከምቲ ኣብ ወንጌል ማቴዎስ ምዕራፍ 18 ቁጽሪ 19ን ቁጽሪ 20ን እንታይ እዩ ዝብለና? ክልተ ወይ ድማ ሰለስተ ብስመይ እተኣከብኩምሉ፣ ኣብ ምድሪ ብትገብርዎ ድማ እንተተሰማማዕኩም፣ ብሓቂ ብሓቂ እትደልይዎ ወይ ድማ እትልምንዎ ክትረኽቡ ኢኹም። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሰብ ነነዌ ምጻሞም ጥራሕ ኣይኮነን። ሰብ ነነዌ ምምላሶም ጥራሕ ኣይኮነን። ክምለሱ ከለዉ፣ ክጾሙ ከለዉ፣ ክሻ ክኽደኑ ከለዉ፣ ክጠዓሱ ከለዉ ግና ከም ምንታይ እዮም ነሮም እንተ ደኣ ኢልና፣ ብምእካቦም ጥራሕ ኣይኮነን። ክልተ ወይ ሰለስተ ብስመይ ተተኣከብኩም፣ ኣብ ምድሪ ብትገብርዎ ድማ እንተተሰማማዕኹም። ሎሚ ክልተ ሰብ ኢና ሓሳብና በበይኑ ኮይኑ፣ ክልተ ሰብ እዩ ልብና በበይኑ ኮይኑ፣ ክልተ ሰብ እዩ ድማ ድልየትና ነንበይኑ ኮይኑ። ሰብ ነነዌ ግና ብሓደ ሓሳብ ብዝገብርዎ ብዝልምንዎ ሓደ ሓሳብ ስለ ዝኾኑ፣ ምሕረት ድማ ብሰለስተ መዓልቲ ረኸቡ። ክብሪ ንኣምላኽ ይኹን። ኣምላኽና መሓሪ እዩ። ኣምላኽና ይቕረ በሃሊ እዩ። እሞ እዚ ጾም እዚ ንሰብ ነነዌ ኣይኮነን ሎሚ ተኣዊጁ። እዚ ጾም እዚ ቤተ ክርስቲያን ንዓና እያ ኣዊጃትልና። ስለምንታይ? ብሓደ ልቢ ብንገብሮ ተሰማሚዕና፣ ብንሓስቦ ሓደ ሓሳብ ኮይንና፣ ንሰብ ነነዌ መሲልና ክንጸሞ ናብ ኣምላኽና ክንምለሶ እሞ ምሕረት ክንረኽበሉ፣ ረድኤት ድማ ካብ እግዚኣብሔር ክንረኽበሉ እዩ። እዚ ጾም እዚ ቤተ ክርስቲያን ኣዊጃትልና ዘላ እሞ፣ ከምቲ ኣምላኽና ዝደልየና ኮይንና፣ ብሓደ ሓሳብ፣ ብሓደ ልቢ፣ ብሓደ እምነት ተመሊስና፣ እዚ ጾም እዚ ናብኣን ክንጸሞ እሞ፣ ካብ እግዚኣብሔር ድማ ምሕረትን ረድኤትን ክንረኽበሉ እግዚኣብሔር ኣምላኽና ሰናይ ፍቓዱ ይኹነልና። ኣብዛ ዘንበብናያ ወንጌል ማቴዎስ ምዕራፍ 12 ኣብታ ቁጽሪ 41 እንተ ደኣ ርኢና፣ ሰብ ነነዌ ብስብከት ዮናስ ተነሲሖም እዮም እሞ፣ ብመዓልቲ ፍርዲ ምስዚ ወለዶ እዚ ክትንስኡ ክኹንንዎ እዮም። እንሆ ካብ ዮናስ ዝዓቢ ኣብዚ ኣሎ። ጸሓፊኡ እኳ ማቴዎስ ወንጌላዊ እንተኾነ፣ እዚ ቃል እዚ ዝተዛረቦ ግና መን እዩ? እቲ ጐይታ ምሕረት፣ እቲ ንምሕረትና ዝመጸ፣ እቲ ስለና ኣብ መስቀል እተሰቕለ፣ ትእምርቲ ርእየና፣ እንታይ ከ ትእምርቲ ተርእየና ምስ በልዎ እዩ ነዚ ቃል እዚ፣ ሰብ ነነዌ ብስብከት ዮናስ ተነሲሖም ተመሊሶም እዮም። ዮናስ ዘይኮነ፣ ሓደ ሃዋርያ ዘይኮነ፣ ሓደ ነቢይ ዘይኮነ፣ ሎሚ ግና ካብ ዮናስ ዝዓቢ ኣብ ማእኸልኩም ኣለኹ። ካብ ዮናስ ዝዓቢ ድማ ኣነ እነግረኩም ኣለኹ። እቶም ብስብከት ዮናስ ተነጊርዎም ዝተመልሱ፣ ዝተጣዕሱ፣ ብመዓልቲ ፍርዲሲ ምስዚ ወለዶ እዚ ክትንስኡ እዮም እሞ፣ ነዚ ወለዶ እዚ እንታይ ክገብርዎ እዮም? ክኹንንዎ እዮም እሞ፣ ካብ ዮናስ ዝዓቢ ኣብዚ እንሆ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ ቃል ነስተባህለሉ። እቶም ዘይኣምኑ ኣሚኖም፣ ኣሚኖም ጾም ኣዊጆም፣ ክሻ ተኸዲኖም፣ ካብ ህፃናቶም ክሳብ ዓበይቶም፣ ኣብቲ ንጉስ እዚ ወረ እዚ ምስ በጽሐ ድማ ንጉስ መሊሹ ባርኖሱ ደርብዩ ቀንጠጠ፣ ካብ ዝፋኑ ተንስአ፣ ካሻ ተኸድነ፣ ካብ መንበር ወሪዱ ድማ ኣብ ሓሙኽሽቲ ተቐመጠ። ሎሚ ዓለምና ነዚኣቶም ዝመስሉ መራሕቲ እዩ ዘድልየና ዘሎ። ሎሚ ጾም ናይ ፈራሓት፣ ምህልላ ናይ ድኹማት ኮይኑ፣ እቲ ዝኸውን ዘሎ ድማ ንሪኦ ኣለና። እቲ ዝኸውን ዘሎ ድማ ንሰምዖ ኣሎና። ኣብ ካልኣይ መጽሓፍ ዜና መዋእል ምዕራፍ 20 ካብ ቁጽሪ 1 ክሳብ 4፣ ኮነ ድማ ድሕሪ እዚ ደቂ ኣሞንን ደቂ ሞኣብን ደቂ ኣሞንን ምሳታቶም ድማ ካብቶም ኣሞናውያንን ንዮሳጥፍ ክወግእዎ መጹ። ንዮሳጥፍ ከምዚ ኢሎም ዝነግርዎ ሰብ ከኣ መጹ። ካብ ማዕዶ ባሕሪ ካብ ሶርያ ብዘሎ ሰራዊት ይመጸካ ኣሎ። እነዉ ድማ ኣብ ሓጾጾን ታማር ኣለዉ። ንሳ ዔን ገዲ እያ። ሽዑ ዮሳፍጥ ፈርሐ እሞ ንእግዚኣብሄር ክደልዮ ገጹ መለሰ። ኣብ ብዘሎ ይሁዳ እውን ጾም ኣወጀ። ይሁዳ ኸኣ ረድኤት ካብ እግዚኣብሄር ክደሊ ተኣከበ። እወ፣ ካብ ኩለን ከተማታት ይሁዳ ንእግዚኣብሄር ክደልይዎ መጹ። መንግስታት ዓሞንን ሞኣብን ተሻሪኾም ምሕዝነት ገይሮም ሓደ ኮይኖም ንንጉስ ይሁዳ ንዮሳፍጥ ክወግእዎ፣ ሓደጋ ክወድቅዎ ምስ መጹ፣ ሰባት ምስ ነገርዎ፣ ዮሳፍጥ ከምቲ ንሳቶም ክልተ ወይ ሰለስተ ነገስታት ኮይኖም ተማኺሮም ዝመጽዎ፣ ናብ ካልኦት ኣብ ከባቢኡ ዝነበራ መንግስታት፣ ካልኣይ መንግስቲ፣ ሳልሳይ መንግስቲ፣ ካብ ሰባት ረዳት ኣይሓተተን። ዮሳፍጥ እንታይ ገበረ? ፈርሐ እሞ ንእግዚኣብሄር ክደልዮ ድማ ገጹ መለሰ። ኣብ ብዘላ ይሁዳ እውን ጾም ኣወጀ። ክብሪ ንኣምላኽ ይኹን። ነዚኦም ዝመስሉ መራሕቲ፣ ነዚኦም ዝመስሉ ሰበ ስልጣን፣ ነዚኦም ዝመስሉ ነገስታት ንምድርና ንዓለምና ሎሚ ይሃበና። ንእግዚኣብሄር ክደሊ እንታይ ገበረ? ገጹ መለሰ። ኣብ ብዘሎ ይሁዳ ድማ ጾም ኣወጀ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣብ ጾም ሓይሊ ኣሎ። ኣብ ጾም ረድኤት እግዚኣብሄር ኣሎ። ኣብ ጾም ንሕና ብዘይንፈልጦ ወይ ድማ ዓቢ ነገር ካብ እግዚኣብሄር ዝመጽእ ኣሎ። ሕስብ ከተብሎ ከለኻ እዞም ሰብ ነነዌ ብጣዕሚ እዩ ዝገርመካ። እንታይ ዓይነት ልቢ፣ ሓደ ሓሳብ፣ ሓደ ልቢ ነርዎም እዩ ብሰለስተ መዓልቲ ዘንጠልጠለ መዓት ዘይወረዶም? እግዚኣብሄር ንመቕጻዕቲ ፈሪድዎም ነይሩ፣ ግናኸ ንምሕረት ዝፈረዶም። ሎሚ እኮ ዓመት ሙሉእ፣ ፍርቂ ዓመት ንላዕሊ ንጸውም ኢና፣ ንጽሊ ኢና። ቤተ ክርስቲያን ትእውጅ እያ። ንሕና እውን ቤተ ክርስቲያን ኣውጃቶ ኢልና ንጸውም ኢና። እንታይ ኮይንና ደኣልና እዞም ብሰለስተ መዓልቲ ዝጸሙ ምሕረት ረኺቦም፣ ረድኤት ካብ እግዚኣብሄር ረኺቦም፣ እንታይ ኮይንና ኢና ንሕና ምሕረት ተዓጽየና ዘሎ? እንታይ ኮይንና ኢና ካብ እግዚኣብሄር ብጾምና ብጸሎትና ረድኤት ከይንረክብ ተኸልኪልና ዘለና? ሓሳብና በበይኑ ኮይኑ፣ እምነትና ጎደሎ ኮይኑ። እሞ ሕጂ እውን ክልተ ወይ ሰለስተ ብስመይ ብተኣከቡ ኣብ ምድሪ ብትገብርዎ ድማ እንተተሰማምዑ። እዚ ገይርና ተጸምና ተጸሊና ንእግዚኣብሄር እንተደሊናዮ እግዚኣብሄር ቀረባ እምበር ርሑቕ ኣይኮነን። ኣብ ትንቢት ዳንኤል ምዕራፍ 9 ቁጽሪ 3፣ ብማቕን ብሓሙኽሽትን እናጸምኩ ኸኣ ብልማኖን ብምህልላን ገጸይ ናብ እግዚኣብሄር ኣምላኸይ መለስኩ። እታ ምዕራፍ ኩላ ከነንብባ ከለና፣ ምዕራፍ 9፣ ደቂ እስራኤል ካብቲ ብሙሴ ዝተዋህቦም መምርሕን ሕግን ካብ ወፂኦም ሓጢኣት ስለ ዝገበሩ፣ ንእግዚኣብሔር ስለ ዝቆጥዕዎ፣ እዚ ምስ ረኣየ እዩ ነቢይ ዳንኤል ንህዝቡ ወኪሉ፣ ስለ ህዝቡ ድማ ብማቕን ብሓሙኽሽትን እናጸምኩ፣ ብልማኖን ብምህልላን ገጸይ ናብ እግዚኣብሔር ኣምላኸይ መለስኩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ እኮ ንእግዚኣብሔር ኣብ ክንዲ ገጽና፣ ኣብ ክንዲ ልብና እንግድዓና ኢና ሂብናዮ። እግዚኣብሔር ግን ልብና ክንቦ ይደሊ ኣሎ። ወደየ እንታይ? ልብኻ ሃበኒ። ጓለየ ልብኺ ሃብኒ። ደቀየ ልብኹም ሃቡኒ። ገጸይ ናብ ኣምላኸይ መለስኩ። እዚ ሎሚ የድልየና ኣሎ፣ ኣቦታት፣ ኣዴታት፣ ኣሕዋት፣ ኣሓት። ገጽና ናብ እግዚኣብሔር ስለ ዘይመለስና፣ ብእምነት ስለ ዝጎደልና፣ 16 ዓመት ኣሲርና፣ ወዲ 95 ኣቦ ርእሲ ቤተ ክርስቲያን፣ ኣቦ ሚልዮናት እንቐትል ህዝቢ ኢና። ብዘረባና ነቲ ዝውረ ዝነበረ ሰሰሚዕና ብምርባሕና ንሕና እውን ተሓተትቲ ኢና። እሞ ሕጂ እውን ማቕን ሓሙኽሽትን ተኸዲንና እናጾምና ብልመና ብምህልላ ገጽና ናብ እግዚኣብሔር ኣምላኽና ክንመልስ ግብኣና። እግዚኣብሔር ሕጂ እውን ክንምለሶ ደሊ ኣሎ። እግዚኣብሔር መሓሪ እዩ። እግዚኣብሔር ድማ ይቕረ በሃሊ እዩ። ጾመ ነነዌ፣ ጾመ ነነዌ ጥራሕ ኢልና ኣይኮንናን ክንሓልፎ። ነነዌ እንታይ ይመስሉ ነይሮም? መልእኽቲ ምስ መጾም ከ እንታይ ይመሰሉ? መወዳእትኦም ከ እንታይ ኮነ? እሞ እንታይ መልእኽቲ መጸና ኣሎ? እንታይ ንመስል ስለ ዘለና እዩ መልእኽቲ ዝመጸና ዘሎ? መልእኽቲ ምስ መጸና ኸ ናብ እግዚኣብሔር ከመይ ኢልና ክንምለስ ከም ዘለና እንገረና ኣሎ ሎሚ። ኣብ ትንቢት ኢዩኤል ምዕራፍ 1 ቁጽሪ 14፣ ጾም ቀድሱ፣ ኣኼባ ጸውዑ፣ ንዓበይትን ኣብቲ ሃገር ዝነብሩን ኩላቶምን ናብ ቤት እግዚኣብሔር ኣምላክኩም ኣክቡ፣ ናብ እግዚኣብሔር ከኣ ተማህለሉ። ጾም ቀድሱ፣ ኣኼባ ድማ ጸውዑ፣ ንዓበይትን ኣብቲ ሃገር ዝነብሩን ኩላቶምን ናብ ቤት እግዚኣብሔር ኣምላክኩም ኣክቡ፣ ናብ እግዚኣብሔር ከኣ ተማህለሉ። ሎሚ ኣብ ቤት እግዚኣብሔር ክንእከብ፣ ተኣኪብና ናብ እግዚኣብሔር ክንምህለል፣ ጾም ክንቅድስ፣ ኣኼባ ክንጽውዕ፣ ኩልና ድማ ገጽ እግዚኣብሔር ክንርኢ፣ ናብ እግዚኣብሔር፣ ናብ ቤት እግዚኣብሔር ክንእከብ እግዚኣብሔር ይደሊ ኣሎ። ስለምንታይ? ምሕረት ክንረክብ። ከምቲ ሰብ ነነዌ ምሕረት ዝረኸብዎ፣ ከምቲ ሰብ ነነዌ ድማ እግዚኣብሔር ኣምላኽና ቁጥዕኡ ናብ ትዕግስቱ ዝመለሰሎም፣ ንዓና ድማ እግዚኣብሄር ብኸምኡ ምእንቲ ክርእየና፣ ሕጂ እውን እዚ ቃል እዚ ንዓና እዩ። እሞ ልምዲ ምስማዕ ጥራሕ ይሃስየና ኣሎ። እዚ ቃል እዚ ክንሰምዖ ጥራሕ ዘይኮነስ ክስምዓና ኣለዎ። ተሰሚዕና ድማ መገድና ከነቕንዓሉ ኣሎና። ኣብ መጽሓፍ እዝራ እውን ምዕራፍ 8 ቁጽሪ 21 እንታይ እዩ ዝብለና? ኣነ ድማ ኣብ ቅድሚ እግዚኣብሄር ኣምላኽና ርእስና ኸነዋርድ፣ ንዓናን ንህፃናትናን ንኹሉ ጥሪትናን ቅንዕቲ መገዲ ካብኡ ክልምን ኢለ ኣብ ሩባ ኣሃዋ ጾም ኣወጅኩ። ናይ ብሓቂ እዝራ ጥበበኛ እዩ ነሩ። ኣብ ቅድሚ እግዚኣብሄር መጀመርያ እንታይ ገበረ? ርእሱ ዋረደ። ርእስኻ ምውራድ ማለት እንታይ እዩ? ትሕት ምባል፣ ምንብርካኽ፣ ኢድካ ንምሃብ ናብ ኣምላኽ። ብድሕሪኡ ድማ ንዓበይትን ንህፃናትን ኣብ ሩባ ኣሃዋ ጾም ኣወጅኩ። ንምንታይ እዩ እዝራ ንህፃናትን ንዓበይትን ኣኪቡ ጾም ዝኣወጀ? ኣምላኽ ቅንዕቲ መገዲ ከርእዮ ስለ ዝደለየ እዩ። ሎሚ ቅኑዕ ሓሳብ፣ ቅኑዕ ምኽሪ፣ ቅኑዕ መገዲ ክንረክብ ምስ ሰብ መኺርና ምስ ወዳእና ምስ ከሰርና ሽዑ ኢና ናብ እግዚኣብሄር ንመጽእ። እዝራ ግና ከምኡ ይገበረን። ኣምላክ ቅንዕቲ መገዲ ከርእዮ ስለ ዝደለየ ርእሱ ዋረደ፣ ንዓበይትን ንህፃናትን ኣኪቡ ድማ ጾም ኣወጀ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ደቂ ሰባት ካብዚ እዋን እዚ ንላዕሊ ቅንዕቲ መገዲ ዝጠፍኣና ዘመን ዋላ ሓደ የለን። ኩሉ ዝጸልመተና፣ ኩሉ ሕልኽልኽ ዝኾነና፣ ኩሉ ምቕናዕ ዝኣበየና፣ ኩሉ ድማ ምጽባቕ ዝኣበየና ግዜ ኢና ዘሎና። እሞ እታ ቅንዕቲ መገዲ እግዚኣብሄር ከርእየና፣ እታ ጸልሚታሃና ዘላ ከብርሃልና፣ እታ ሕልኽልኽ ኢላሃና ዘላ እግዚኣብሄር ከጸብቐልና፣ ሎሚ በዚ ጾም እዚ ከምቲ ሰብ ነነዌ ዝተማሕሩሉ ክንመሓረሉ፣ ከምቲ እዝራ ድማ ቅንዕቲ መገዲ ዝኸደላ ንዓበይትን ንህፃናትን ሕጂ ዝጸመ እሞ ቅኑዕ መገዲ ድማ እግዚኣብሄር ዝሓበሮ፣ ሎሚ ቅኑዕ ነገር፣ ቅንዕቲ መገዲ እግዚኣብሄር ከርእየና ወይ ድማ ብኣ ክመርሓና፣ እዚ ጾም እዚ እግዚኣብሄር ዝቕበሎን እግዚኣብሄር ዝሪኦን ገርና ክንጸውም ይግብኣና። ኣይ ይኣኽለኒ፣ ሰዓት 2 ሰዓት 1 ኮይኑ እዩ ሕጅስ እንጀራ ክበልዕ፣ እዚ ጥራሕ ድዩ ጾም? ኣይኮነን፣ ኣይኮነን። ሰብ ነነዌ ካብ እኩይ መገዶም ካብ ክፍኣቶም እዮም ተመሊሶም። ምጾምና ሓጢኣትና ክንዝክር፣ ምጾምና መገድና ከነቕንዕ፣ ምጾምና ድማ እና ኣስተንተና ክንጸውም ከለና ካብ እግዚኣብሄር ምሕረት፣ ካብ እግዚኣብሄር ረድኤት፣ ካብ እግዚኣብሄር ድማ እታ ቅንዕቲ መገዲ ድማ እታ ጠፊኣትና ዘላ ክንረኽባ ኢና። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ ዘመን ዘመን ምሕረት ከሎ፣ እዚ ዘመን ዘመን ሓድሽ ዘመን ከሎ እኮ እንታይ ኮይንና ኢና ዘለና? ዘመን መሳፍንቲ ኮይንና ኣሎ። ኣብ መጽሓፍ መሳፍንቲ ምዕራፍ 21 መወዳእታ ምዕራፍን እታ መወዳእታ ቁጽሪ ድማ ቁጽሪ 25፣ መሳፍንቲ በቲ ዘመን እቲ ኣብ እስራኤል ንጉስ ኣይነበረን እሞ፣ ነፍሲ ወከፍ እቲ ቅኑዕ ኮይኑ ዝተረኣዮ ይገብር ነበረ። እሞ እዚ እቲ ዘመን እቲሲ ነዚ ዘመንና ዶ ኣይመስልን? ኩሉ በቲ ንሱ ዝደልዮ፣ ኩሉ በቲ ንሱ ዝሓስቦ ዝገብረሉ፣ ዝጓዓዘሉ ዘመን ኢና እኮ ዘለና። እግዚኣብሄር ናብ ዝደልየና፣ ንሕና ድማ ኣነ በዚ እየ ዝደሊ ንብል። እግዚኣብሄር ናብ ዝጽውዓና፣ ንሕና ድማ ጸዋዒት ዓለም ኣንጻር ኣምላኽና፣ ድምጺ ዓለም ሰሚዕና ድማ ካብ ኣምላኽና ንርሕቕ ኣለና። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ ሰለስተ መዓልቲ ጾም እዚ ኣብ ህይወትና ለውጢ፣ መዋእልና እኮ ኢና ንስበኽ ዘለና። ክንደይ ግዜ ሰሚዕናዮ እዚ ናይ ነነዌ? ክንደይ ዓመት ከ ጸምናዮ? መረኺብናሉ ዶ? ተማሒርናሉ ዶ? ረድኤት ካብ እግዚኣብሄር ተቐቢልናሉ ዶ? ሕጂ እውን ንሕሰብ። እግዚኣብሄር ኣምላኽና እንታይ እዩ? ኩሉ ግዜ ቀረባ እዩ እግዚኣብሄር ኣምላኽና። ጸውዓኒ እሞ ክመልሰልካ እየ። ትንቢት ኤርምያስ ምዕራፍ 33 ቁጽሪ 3፣ ጸውዓኒ እሞ ክመልሰልካ እየ፣ ዘይትፈልጦ ዓብይን ስውርን ነገር ከኣ ክነግረካ እየ። ሰናይ ቃል፣ ክብሪ ንኣምላኽ ይኹን። ኣምላኽና ነዚ እዩ ዝመስል። ጸውዑኒ፣ ድለዩኒ፣ ክምልሰልኩም እየ። ካብቲ ትደልይዎን ካብቲ ትሓስብዎን ዝዓበየን ስውርን ነገር ድማ ክነግረኩም እየ። ክብሪ ንኣምላኽ ይኹን። ኣምላኽና ነዚ እዩ ዝመስል። እሞ እዚ ጾም እዚ እግዚኣብሄር ንጸውዓሉ፣ እዚ ጾም እዚ ገጽ እግዚኣብሄር ንድለየሉ፣ እዚ ጾም እዚ ንሰብ ነነዌ መሲልና ብሓጢኣትና ምምላስና ድማ ንሰብ ነነዌ መሲልና ክንመሓረሉ፣ እግዚኣብሄር ዝርእዮ፣ እግዚኣብሄር ዝቕበሎ ጾም ጌርና ክንጾሞ ኣምላኽና እምነት ይወስኸና። ስለ ምጻም ልምዲ ዘይኮነሲ፣ ብእምነት ተመሊእና፣ ብመንፈስ ተመሪሕና ክንጾሞ እሞ፣ ምሕረትን ረድኤትን በረኸትን ካብ ኣምላኽ ክንረኽበሉ፣ ከምቲ እግዚኣብሄር ዝደልየና ኮይንና ክንጾሞ፣ ሕጂ እውን እግዚኣብሄር ጸግኡ የብዝሓልና። በረኸቶምን ጸሎቶምን ናይ ቅዱስ ኣቦና ድማ ኣይፈለየና። በዚ ጾም እዚ ነፍሲ ወከፍና ኣቦና ይቕረ በሉልና ኢልና ድማ ነፍሶም ይምሓር ኢልና ኣይኮንናን ክንጽልየሎም። ኣብዚ ምድሪ ከለዉ ምሒሮማ እዮም። ንዓለም ኣይመሰልዋን፣ ንዓለም ኣይደለይዋን። ከምቲ ንገንዘብን ወይ ድማ ንዓለምን ንኣምላኽን ክትግዝኡ ኣይኮነልኩምን እዩ ንኽልተ ጎይታ እተባህለ፣ ሓደ ጎይታ ንኣምላኾም ተገዚኦም እዮም ሓሊፎም። ግፍዒ ክንደይ ነገር በጺሕዎም። እሞ እዚ ጾም እዚ እነስተንትነሉ ጾም እዩ። እዚ ጾም እዚ ብግልና ይኹን ከም ሃገር ይኹን እናኣስተንተና ካብ እግዚኣብሄር ኣምላኽ ምሕረት ክወርደና ክንጾሞ ዝግብኣና ጾም እዩ። ሰላም ከምጽኣልና፣ ምሕረት ከውርደልና፣ ኣብ ከባቢና ድማ ውግእን ወረ ውግእን ኣቑሪሩ እግዚኣብሔር ሰላም ርግኣት ከውርደልና እግዚኣብሔር ዝሪኦ ገርና ክንጸሞ ግብኣና። ኣጀሚሩ ብሰላም የፈጽመና። ኣብ መፈጸምትኡ ድማ ከምቲ ሰብ ነነዌ እተማሕርሉ ካብ እግዚኣብሔር ምሕረት እንቕበለሉ ጾም ይግበረልና። ትማሊ ክንእውጅ ከለና ኩሉ ዝጠዓሞ ሰብ ክመጽእ ይኽእል እዩ፣ ቤተ ክርስቲያን ክፉት እዩ ኢልና ነርና። ግን ዝመጸ ሰብ የለን እሞ ምናልባት ብኻልእ እቲ መልእኽቲ ተረዲእናዮ ከይንኸውን፣ ጽባሕ እውን ኣሎ፣ ድሕሪ ጽባሕ እውን ኣሎ። ብሕልፊ እቶም ዝጥዕመና ኣብ ከባቢ ዘለና ብኣካል መጺእና ኣብዚ ኣብ ምህልላ ኣብ ጸሎት ተኻፊልና ክንከይድ ቤተ ክርስቲያን ሕጂ እውን ትዕድም ኣላ። እግዚኣብሔር እዚ ዓሚ ነበረን፣ ሎሚ ግና እግዚኣብሔር ከፊትልና ኣሎ እሞ ዕጹው ማዕጾ ካብ ከፈተልና፣ ከቢድና ዝነበረ ነገር ሕማም ድማ እንዳቐንጠጦ እግዚኣብሔር ይኸይድ ስለ ዘሎ መጺና ክንሳተፍ ሕጂ እውን ቤተ ክርስቲያን ትዕድም ኣላ። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት እግዚኣብሔር ጽን ኢሉ ይስማዕኹም። በስመ አብ ወወልድ ወመንፈስ ቅዱስ። ወመንፈስ ቅዱስ። ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ፣ በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና፣ ጐይታ ጐይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርዳና፣ ባዕልኻ ርዳና፣ መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። ንጹም ጾመ ወናፍቅር ቢጸነ፣ ንጹም ጾመ ወናፍቅር ቢጸነ፣ ወንትፋቀር፣ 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 ንትፋቀር በበይናቲነ። ወንትፋቀር፣ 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 ንትፋቀር በበይናቲነ። ንጹም ጾመ ወናፍቅር ቢጸነ። ንጹም ጾመ ወናፍቅር ቢጸነ። ወንትፋቀር፣ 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 ንትፋቀር በበይናቲነ። ወንትፋቀር፣ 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 ንትፋቀር በበይናቲነ። ንጹም ጾመ ወናፍቅር ቢጸነ። ንጹም ጾመ ወናፍቅር ቢጸነ። ወንትፋቀር፣ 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 ንትፋቀር በበይናቲነ። ወንትፋቀር፣ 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 ንትፋቀር በበይናቲነ። ይቕረ በለልና ወዳኣዮ መከራና፣ ዘመን ዕረፍትን ምስጋናን ጎይታ ስደደልና። ይቕረ በለልና ወዳኣዮ መከራና፣ ዘመን ዕረፍትን ምስጋናን ጎይታ ይስደደልና። ይቕረ በለልና ወዳኣዮ መከራና፣ ዘመን ሰላምን ዕረፍትን ምስጋና ጎይታ ስደደልና። ይቕረ በለልና ወዳኣዮ መከራና፣ ዘመን ሰላምን ዕረፍትን ምስጋና ጎይታ ይስደደልና። ይቕረ በለልና ወዳኣዮ መከራና፣ ዘመን ሰላምን ዕረፍትን ምስጋናን ጎይታ ስደደልና። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ክብርን ምስጋናን ንእግዚኣብሔር ኣምላኽና ይኹን። ዝማሬና፣ ዝማሬ መላእኽቲ እተቐበለ እግዚኣብሔር ይቀበለልና። ኣሜን። ቅዱስ እግዚኣብሔር ኣምላኽና፣ ስለ ኩሉ ተመስገን። ድለዩ ክትረኽቡ፣ ለምኑ ክወሃበኩም፣ ማዕጾ ኳሕኳሕ ኣብሉ ክኽፈተልኩም ኢልካና ኢኻ። ንስኻ ንዘይትገብሮ ኣይትዛረብን ኢኻ፣ እንተዛረብካዮ ድማ ትገብር ኣምላኽ ኢኻ እሞ፣ ከም ቃልካ ንኹሕኩሕ ኣለና እሞ ክፈተና። ኣሜን። ንልምን ኣለና እሞ ሃበና። ንጽውዓካ ኣለና እሞ ስምዓና። እዚ ጾም እዚ ናይ ምሕረት ጾም እሞ፣ ከምቲ ሰብ ነነዌ እተማሕርሉ፣ ንሕና ድማ ክንመሓረሉ። ሓጢኣትና ካብኣቶም እንተዘይከፊኡ ኣይንእስን እዩ። ንስኻ ግና እግዚኣብሔር ኣምላኽና፣ ናብ ሓጢኣቶም ዘይኮነ ናብ ምምላሶም ርኢኻ ምሒርካዮም ኢኻ እሞ፣ ንዓና ድማ ክንምለስ ልቢ ሃበና። ኣሜን። ክንምለስ ልቢ ሃበና። ኣሜን። ክንምለስ ልቢ ሃበና። ኣሜን። ተተመሊስናካ ርሑቕ ኣይኮንካን ንስኻ። ተተመሊስናካ ቀረባ ኢኻ ንስኻ እሞ፣ በዚ ጾም እዚ ሓንቲ መዓልቲ ምስ ተኣወጀቶም፣ እቶም ዘይኣምኑ ኣሚኖም፣ ሰሚዖሞ ዘይፈልጡ ቃል ኣዋጅ ሰሚዖም ተቐቢሎም፣ ብኡ ንብኡ ድማ ጾም ኣዊጆም፣ ክሻ ተኸዲኖም፣ ዓበይቶም ንኣሽቶም ስለ ዝለመኑ፣ ናባኻ ስለ እተመልሱ፣ ምሒርካዮም ይቕረልካሎም ኢኻ እሞ፣ ምምላስና ድማ ከምኣቶም ክኸውን ንስኻ ሓግዘና። ኣሜን። ንስኻ እትሪኦ፣ ንስኻ እትቕበሎ ጾም ግበረልና። ካብ ልምዲ ኣውፅኣና እግዚኣብሔር ኣምላኽና። ልምዲ ቀትለና ኣሎ። ልምዲ ባህሊ ኢልና ዘይኮናስ፣ እንታይ ደኣ ስርዓት እዩ። ትእዛዝ እግዚኣብሔር ኢልና ኣሚንና ብመንፈስካ ተመሪሕና ክንጸውም ክንጽሊ እስኻ ሓግዘና። ሕጂ እውን እግዚኣብሔር ኣምላኽና እስኻ ሓግዘና። ብኹሉ ነገርና ምሕረት ንደሊ ኣለና። እሞ እግዚኣብሔር ኣምላኽና ንስኻ መሓሪ ኢኻ እሞ ሕጂ እውን መሓረና። ከም ምሕረትካ እምበር ከም በደልና ኣይትኺደና። ከም ምሕረትካ እምበር ከም በደልና ኣይትኺደና። ከም ምሕረትካ እምበር ከም በደልና ኣይትኺደና። ሰላም ኣጀሚርካና ኣለኻ እሞ ብሰላም ድማ ኣፈጽመና። ከብድና ዘይኮነ ካብ እንጀራ ማይ ጥራሕ ክጸውምሲ፣ ልሳንና ካብ ሕማቕ ምዝራብ፣ ኣእዛንና ካብ ሕማቕ ምስማዕ፣ የዒንትና ካብ ሕማቕ ምርኣይ፣ ልብና ካብ ሕማቕ ምሕሳብ ወይ ድማ ካብ ሕማቕ ምቕማጥ፣ ኣእጋርና ብርኹስ ቦታ ካብ ምኻድ፣ ኣእዳውና እውን እኩይ ተግባር ካብ ምግባር ኣጹመና። ቅዱስ እግዚኣብሔር ኣምላኽና፣ ከብዲ ብጥርሑ፣ እግሪ ብካልእ፣ ኢድ ኣብ ካልእ፣ ዓይኒ ብካልእ ተኾይና ከነዕሽወካ ኣይንኽእልን ኢና እሞ፣ ቅድሚ ዝኾነ ይኹን ኩሉ ኣካላትና ካብቲ ንስኻ ዘይትኸብረሉ ክንቁጠብ፣ ክንጸውም፣ ክንክልከል ንስኻ ርድኣና። ስለ ኩሉ ተመስገን እግዚኣብሔር ኣምላኽና። ንጽልየሉ፣ ንምህለለሉ፣ ንዓኻ ንረኽበሉ ቤት ስለ ዝሃብካና ድማ ነመስግነካ። እዚ ቤት እዚ እግዚኣብሔር ኣምላኽና ናብ ሰማይ ኣጠሚቱ፣ ኣብታ ሰማያዊት ቤትካ ድማ ክፍሊ ዘውህብ ቤት ግበረልና። ኩሉ ዝረሓቐ ዝቐርበሉ፣ ዝሓጥአ ዝንስሓሉ፣ ዝጠፍአ ዝምለሰሉ፣ ዝወደቐ ድማ እትንስኣሉ ህንጻ ግበረልና። ነቦና ድማ እግዚኣብሔር ኣምላኽና ኣብዚ ምድሪ መሪጽካዮም፣ ንሶም እውን መሪጾምኻ፣ ምሳኻ ምስ ጀመሩ ምሳኻ ወዲኦም እዮም እሞ፣ ከምቲ ንዖም መወዳእትኦም ዘጸበቕካሎም ንዓና ድማ መወዳእታና ጸብቐልና። ኣሜን። ምሳኻ ጀሚርና ምስ ዓለም ከይንውድእ፣ ብመንፈስ ጀሚርና ድማ ብስጋ ከይንውድእ እስኻ ክደነና። ኣሜን። ጸሎቶም፣ ረድኤቶም፣ በረኸቶም ናይ ኣቦና ድማ ክፈለና። ኣሜን። ዝበደልናዮም ኩልና ድማ ይቕረ በለልና እግዚኣብሔር ኣምላኽና። ይቕረ በለልና እግዚኣብሔር ኣምላኽና። እንተ ብመልሓስ እንተ ብሓሳብ ነዞም ኣቦ እዚኦም ዘይበደለ የለን እሞ፣ ብሃገር ደረጃ ይቕረታ ንሓትት ኣለና። ብቤተ ክርስቲያን ደረጃ ድማ ይቕረ በለልና ንብል ኣለና። ቅዱስ እግዚኣብሔር ኣምላኽና ሕጂ እውን ዝሓሊ፣ ብቕንዕና፣ ብንጽህና ልዕሊ ኩሉ ድማ ብሓቂ ዝመርሕ ኣቦ ሃበና። ንሕና ድማ ተመራሕቲ፣ ተጓሰይቲ፣ ተኣለይቲ ድማ ግበረና። በዚ ጾም እዚ ብሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ኢድካ ኢድ በረኸት ዘርግሓሎም፣ ብስጋ ብነፍሲ ተኣሲሮም ዘለዉ ድማ ምፍታሕ ኣውጀሎም። ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና። ኩሎም ዝወለድናዮም ባሪክካ ቀዲስካ ኣዕብየልና። ሰላም ስለ ዘውዓልካና ነመስግነካ፣ ሰላም ኣሕዲርካ ድማ ናይ ጽባሕ ሰባት ግበረና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ንዓሳና ተገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዕዱማን ሣህሉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ድልዋነ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ምስጋና ይብጽሓዮ። ኣብ ሰማይ ይዕረግ፣ እግዚኣብሔር ይቀበሎ።